ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 11 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ እዋን ጥንስን ሕርስን ዝስዕብ ሞት ኣደን ህጻንን ንምግታእ ተራ ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ምስ ሞያውያን ሰራሕተኛታት ዘትዩ። ነበርቲ ምምሕዳር ዞባ ማእከል መደባት ጥሙር መኸተ ንምድፋዕ ልዕሊ 10 ሚልዮን ናቕፋ ኣበርኪቶም። ኣብ ኣፍጋኒስታን ንግዳያት ጥሜት ህጹጽ ሰብኣዊ ረድኤት ክለኣኽ ሕቡራት ሃገራት ጸዊዑ። ሩስያ ንመጠን ፍርያት ነዳዲ ኣብ ዝሓለፈ ወርሒ መጋቢት ብ40 ሚእታዊት ከም ዘጉደለቶ ተገሊጹ። ኣሜሪካን ፊሊፒንስን ኣቐዲመን ካብ ዘካየድኦ ዝዓበየ ሓበራዊ ወታደራዊ ልምምድ ጀሚረን። ናብ ዝርዝሩ ክንሰግር፣ ኣብ እዋን ጥንስን ሕርስን ኣብ ኣደን ህጻንን ዘጋጥም ሞት ኮነ ስንክልና ንምግታእ ጎኒ ጎኒ እቲ ብሚኒስትሪ ጥዕናን ናይ ስራሕ መሻርኽቱን ዝካየድ ጻዕሪ ተራን ኣበርክቶን ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ኣማኑኤል ገብራይ ከቕርቦ እዩ። ኣምባሳደር ማሕሙድ ዓሊ ሑሪ ነዚ ጻውዒት እዚ ዘቕረበ፣ ድሕነት ኣደን ህጻንን ንምርግጋጽ ኣብ ዝካየድ ዘሎ ጻዕሪ፣ ውሁድ ኣሰራርሓን ካብ ኮም ዝብገስ ተተግባሪ ውጥንን ንምስኣል፣ ብ4ን 5ን ሚያዝያ ኣብ ባረንቱ ኣብ ዝተገብረ ዘተ እዩ። እቲ ክብጻሕ ዝድለ ሸቶ ንምጭባጥ ብናይ ግዜ መቓን ዝውሰን ትግባረ፣ ከምኡውን ኣሳታፍን ካብ ህሉው ኩነታት ሕብረተሰብ ዝነቅል ናይ ኣሰራርሓ ኣገባብ ክድፍኣሉ ድማ ተማሕጺኑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ብወገኑ፣ ተራእዩ ዘሎ ለውጢ ቀሊል እኳ እንተዘይኮነ፣ እቲ ኣብ ጥዕና ኣደን ህጻንን ከጋጥም ዝኽእል ጸገማት ኣብ ቁጽጽር ክሳብ ዝኣቱ፣ እቲ ጻዕሪ ብዝሓየለን ዝጸፈፈን ኣወዳድባ ክቕጽል ተላብዮም። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ስድራ ቤትን ኮምን ኣቶ መሓመድ ስዒድ ኑረዲንን ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስን ድማ፣ ኣብ ድሕነትን ውሕስነትን ጥዕና ኣደን ህጻንን ክካየድ ዝጸንሐ ንጥፈታት ዝምልከት ሰፊሕ መረዳእታ ድሕሪ ምቕራብ፣ ኣብዚ መዳይ እዚ ኣበርክቶ ክህልዎም ዝኽእሉ መሻርኽቲ ምምሕዳራት፣ ብዓቢኡ ድማ ኮም ከካይድዎ ብዛዕባ ዝግባእ ንጥፈታት ሞያዊ ሓሳብ ኣቕሪቦም። ተሳተፍቲ ብግዲኦም፣ ኣብቲ መዛተዪ ዛዕባታት ዓሚቕ ክትዕ ድሕሪ ምክያድ፣ በብኸባቢኡ ንዘለዉ ዕድላትን ብድሆታትን ኣብ ግምት ዘእተወ ብግዜ ዝልካዕ ተተግባሪ ውጥን ኣቕሪቦም። ኣብ መወዳእታ፣ ዳይሬክተር ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ፣ እቲ ዓውደ ዘተ ነቲ ድሕነት ኣደን ህጻንን ንምውሓስ ከካይድዎ ዝጸንሑ ኣሰራርሓ ድፍኢት ዝፈጥር ምዃኑ ብምሕባር፣ ኣብ ትግባረ ካብኡ ዝተረኽበ ሓሳባት ምትሕብባር ናይ ኩሎም ዝምልከቶም ኣካላት ከዕዝዙ ተላብዮም። ጸሓፊ ህግደፍ ቤት ጽሕፈት ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ብ8 ሚያዝያ ኣብ ሞያ ምምህርናን ሕክምናን ምስ ዝተዋፈሩ መንእሰያት ሰራሕተኛታት ኣብ ከተማ ዓሰብ ርክብ ኣካይዱ። ኣቶ ረዘነ፣ ምዕብልነትን ብልጽግትን ሃገር ናይ ምህናጽ ሓላፍነት ኣብ እንግድዓ መንእሰይ ወለዶ ብሓፈሻ፣ ዝተማህረ ድማ ብፍላይ ስለ ዝምርኮስ፣ ህዝባዊ ግንባር ኣብዚ መዳይ እዚ ልዑል ኣተኩሮ ገይሩ ይሰርሕ ከም ዘሎ ኣብሪሁ። ህዝቢ ኤርትራ ዝተፈላለዩ መልክዓት ንዝነበሮም ተጻብኦታት መኪቱ ዝሰዓረ፣ ሳላ ሓያል ጥምረቱን ልዑል ንቕሓቱን ከም ዝኾነ ብምጥቃስ፣ መንእሰያት ብሓፈሻ፣ ሞያውያን መንእሰያት ድማ ብፍላይ፣ ነዚ ክብርታት እዚ ወሪሶም ኣብዚ ተኣትዩ ዘሎ መድረኽ ዓቢ ትጽቢት ከም ዝግበረሎም ገሊጹ። ሓላፊ ሃማመተኤ ኣብቲ ዞባ ኣቶ ዑስማን ዓብደልቃድር ብወገኑ፣ መንእሰያት ሰራሕተኛታት ጎኒ ጎኒ እቲ ኣፍራይነቶም ክዓብን ኣብ ከባቢኦምን ትካላቶምን ጸለውቲ ክኾኑን ዝግበር ጻዕሪ፣ ዝተዋፈሩሉ ሞያ ንምምዕባል ብትግሃት ክሰርሑ ኣዘኻኺሩ። ተሳተፍቲ ድማ ኣፍልጦኦምን ንቕሓቶምን ኣብ ዝተፈላለዩ መዳያትን መደባትን ንምስፋሕ ክሕግዙ ርክባት ክድፍኣሎም ጸዊዖም። ነበርቲ 14 ንኡስ ዞባታት ማእከል መደባት ጥሙር መኸተ ንምድንፋዕ ኣስታት 10.3 ሚልዮን ናቕፋ ኣበርኪቶም። እቲ ካብ 18 ጥቅምቲ 2022 ክሳብ 4 ሚያዝያ 2023 ዝተገብረ ወፈያታት ነበርቲ ከከም ዓቕሞም ዘዋጽእዎ ምዃኑ ካብ ምምሕዳር ዞባ ማእከል ዝተረኽበ ሓበሬታ የነጽር። ኣብ ከተማ ደቀምሓረ ጥዕና ሃለኽቲ ነገራት ንምውሓስ ብኣሃዱ ሕግን ስርዓትን ዕቱብ ምቁጽጻር ይካየድ ኣሎ። በዚ መሰረት፣ እቲ ኣሃዱ ኣብዚ ቅንያት እዚ ብዘካየዶ ስሩዕ ናይ ምቁጽጻር ንጥፈታት፣ 22 ትካላት ናይ ተጠቃምነት ዕለቱ ዝወደቐ ዓይነታት ምግብን መስተን ሒዘን ብምጽንሐን ገንዘባዊ መቕጻዕቲ ተወሲኑለን። እዚ ዝተታሕዘ ንብረት ድማ ኣብ ቅድሚ ዝምልከቶም ኣካላት ናይ ምቅጻል ስጉምቲ ተወሲድዎ። ኣሃዱ ሕግን ስርዓትን ከተማ ደቀምሓረ በብእዋኑ ብዘካይዶ ናይ ምቁጽጻር ንጥፈታት፣ ጉድለት ንዝተረኽበን ትካላት መጠንቀቕታን ማዕዳን ክህብ ምጽንሑ ሓላፊ እቲ ኣሃዱ ኣቶ ክፍለ ሃይለ ኣፍሊጡ። ኣካላዊ ምንቅስቓስ ኣብ ምክልኻል ሕማማትን ምንካይ ሳዕቤናቶምን ብሓፈሻ ድማ ኣብ ምውሓስ ጥዕና ዘለዎ ተራ ዕዙዝ ስለ ዝኾነ፣ ከም ባህሊ ክዝውተር ሞያውያን ይመኽሩ። ንጸብጻብ ወኪል ኤሪና ኣብ ዞባ ደቡብ ሸዊት ገብረብርሃን፣ ዮናስ ኣብርሃም። ኣካላዊ ምንቅስቓስ ኣብ ምውሓስ ጥዕና ዘለዎ ተራ ቀሊል ስለ ዘይኮነ፣ ከም ባህሊ ክልመድ ኣብ መወከሲ ሆስፒታል ዞባ ደቡብ ክኢላ ፊዝዮተራፒ መንእሰይ ኣስመሮም ተስፋሂወት ኣዘኻኺሩ። ስርዓት ምስትንፋስን ዑደት ደምን ንምቁጽጻር፣ ጥዑይ ጭዋዳ፣ ዓጽምን መላግቦን ክህልወና፣ ሚዛን ኣካላት ንምሕላው፣ ከምኡውን ስሉጥን ተዓጻጻፍን ጭዋዳ ንኽንውንን ዝሕግዝ ኣርባዕተ ዓይነት ኣካላዊ ምንቅስቓሳት ከም ዘሎ ዝሓበረ መንእሰይ ኣስመሮም፣ ኣስካላ ምድያብን ምውራድን፣ ሳዕስዒትን ቅልጥፍ ቅልጥፍ ኢልካ ብእግርኻ ምኻድን ገለ ካብቶም ኣብ መዓልታዊ ህይወትና ብቐሊል ከነዘውትሮም እንኽእል ምንቅስቓሳት ምዃኖም ድማ ኣረዲኡ። ኣካላዊ ምንቅስቓስ ምስ ሓመምካ ጥራይ ኣይኮንካን ትገብር። ገና እውን እቲ ሕማም ንኸይመጸካ ኢኻ ክትገብሮ ዘለካ፣ ክትጥንቀቐሉ ዘለካ። ምናልባት ከም ምንታይ ክንወስዶ ንኽእል ኢና? ከም ወፍሪ፣ ኢንቨስትመንት ኣብ ኣካላትካ ማለት እዩ። ተረዲእና? ኣካላዊ ምንቅስቓስ እንድሕር ትገብር ኮንካ፣ ኣብ ግዜ ንእስነትካ ድዩ ወይ ኣብ ዝነበርካዮ ድዩ፣ ክሳብ ዘለኻዮ ዕድመ ትገብር እንድሕር ደኣ ኮንካ፣ እንታይ ትገብር ኣለኻ? ኢንቨስትመንት ኣብ ኣካላትካ፣ ወፍሪ ተካይድ ኣለኻ ማለት እዩ። ጽባሕ ንግሆ ካብ ሞትነት ዝበልናዮ፣ ካብ ምምዕባል ሞት፣ ካብ ጸቕጢ ደም፣ ካብ ሕማም ልቢ፣ ካብ ወቕዒ ትድሕን ኣለኻ ማለት፣ ኢንቨስት ትገብር ኣለኻ። ድሕሪ ምንቅስቓስ ዘይትገብር እንተኔርካ ግን፣ ኣብቲ ናይ ወዲ ሰብ ዕድመ እንዳወሰኸ፣ እቲ ኤጂንግ ፕሮሰስ ዝበሃል እንዳኸደ ክኸይድ ከሎ ኸዓ፣ እቲ ሕማማት ብኡ መንጽር እንዳጥቅዓካን እንዳደኸምካን ትኸይድ ማለት እዩ። ስለዚ ኣካላዊ ምንቅስቓስ ዝኾነ ሰብ እዩ ክገብር ዘለዎ። ስሩዕ ኣካላዊ ምንቅስቓስ ካብ ወቕዒ ሓንጎልን ልብን፣ ጸቕጢ ደም፣ ሽኮርያ፣ ቃንዛ ዓንዲ ሕቖን ካልኦት ሕማማትን ከም ዝከላኸል፣ ምስቲ ሕማም ንዝነብሩ ድማ ንምቁጽጻሩ ከም ዝሕግዞም እውን ኣብሪሁ። ኩሉ ግዜ ስሩዕ ኣካላዊ ምንቅስቓስ እንድሕር ደኣ ንገብር ኮይና፣ ብሕማም ልብን ብወቕዕን ደሎ ክመጽእ ዝኽእል ሕማማት ቀዳማይ የጉድለልና። እቲ ካልኣይ ምምዕባል ጸቕጢ ደምን ልዑል ጸቕጢ ደምን የጉድለልና። ሕጂ ክልተ ነገር ኢና ኣብዚ ንጠቅስ ዘለና። ሓደ፣ ዝኾነ ጸቕጢ ደም ንኸይተማዕብል የጉድለልና ወይ ከዓ ይከላኸለልና ንብል ኣለና። እንድሕር ልዑል ጸቕጢ ደም ኣሊካ ኮይኑ ከዓ ነቲ ልዑል ጸቕጢ ደም ከዓ የጉድለልና ማለት እዩ፣ ንኽልቲኡ። ስለዚ ክልቲኤን ተኣሳሲረን ንኸዳ ማለት እዩ። እቲ ሳልሳይ ጥቕሚ ምምዕባል ካልኣይ ዓይነት ሽኮርያ እውን የጉድለልና እዩ። ምስ ሽኮርያ ዝነብሩ ሰባት ከዓ ልክዕ እቲ ኣካላዊ ምንቅስቓስ ኣብ ደሞም ዝርከብ ሽኮር ይቆጻጸረልና ማለት እዩ። ነቲ ኢንሱሊን ዝበሃል ሆርሞን ኣክቲቭ ከም ዝኸውን ይገብሮ እሞ እቲ ምንቅስቓስ፣ ሽዑ እቲ ሆርሞን ግቡእ ስርሑ ይሰርሕ ማለት እዩ። ኣይዕንቅጽን እዩ። ሆርሞንሲ የፍሪ ኣሎ ማለት እዩ። ስለዚ እዚ እቲ ሳልሳይ ጥቕሚ እዩ። እቲ ራብዓይ ጥቕሚ ከዓ ጥዕናዊ ሚዛን ሰብነት ንክህልወና እውን ይሕግዘና። ጥዕና ዘለዎ ሚዛን ሰብነት ማለት ልክዕ ምስ ናትካ ቁመት፣ ምስ ናትካ ቦዲ ማስ ኢንዴክስ፣ እቲ ናትካ ሚዛን ተቢሉ ጥዕናዊ ሚዛን ሰብነት ከም ዝህልወና እውን ይገብር ማለት እዩ። ልዑል ሚዛን ሰብነት ንዘለዎም ሰባት ከዓ የጉድለልና። ምናልባት ኣብዚ እቲ ምኹራሽ ገለ ዝበሃል፣ እቲ ኦበሲቲ ገለ ንብሎ ኣብዚ ከነጠቓልሎ ንኽእል ኢና። ነዚኦም እውን የጉድለልና እዩ። ከም ሓምሻይ ኣምፂእናዮ ዘለና ጥዕናዊ ረብሓታት ንብሎ ከዓ ስራሕ ልብን ሳምቡእን የመሓይሸልና። ሕጂ ልቢ ንባዕላ ጭዋዳ እያ። ስለዚ ጥዕይቲ ኮይና ክትቅጽል እንድሕር ደኣ ኮይና እንታይ የድልያ? ምንቅስቃስ። ስለዚ እታ ጭዋዳ ድልድልቲ ክትከውን እንድሕር ደኣ ኮይና እታ ልቢ ማለት እዩ ኣካላዊ ምንቅስቃስ ግድን የድልየና ማለት እዩ። ኣብ መወከሲ ሆስፒታል ዞባ ደቡብ እናተመላለሱ ኣገልግሎት ፊዝዮተራፒ ዝረኽቡ መብዛሕትኦም ወቕዒ ዘጋጠሞም ከምኡውን ቃንዛ ዓንዲ ሕቖን መላግቦን ዘለዎም ምዃኖም ጠቒሱ ኸኣ ብዝረኽብዎ ኣገልግሎት ምምሕያሽ ከም ዘርእዩን ከም ዝሓውዩን ሓቢሩ። ምጽባብ ናይቲ ቱቦታት ደም ናቶም እዩ ዘጋጥሞ። እሶም ሕጂ ዓብዪ ለውጢ እዮም ዝገብሩ። እዚ ኣካላዊ ምንቅስቃስ ኣለዎም ንዕኦም ዝኸውን፣ ከምኡ እውን ኤሌክትሮትራፒ ከዓ ኤሌክትሪክ ከዓ ይጽለዉ ን10 መዓልቲ። ንሱ ከዓ እቲ ኣካላዊ ምንቅስቃስ ከከም ደረጃታት ናይቲ ሕማም ገሊኦም ርኡይ ለውጢ ምፅኦም ዝኸዱ ኣለዉ። ንኣብነት ኣብ ዊልቸር ተፀይሮም መፅኻ ድሓር ኣብ መወዳእታ ድሕሪ 10 መዓልቲ ድዩ ክገብሩ ምስ ቀነዩ ብምርኩስ ገይሮም ከም ዝኸዱ ይገብሩ። ኣካላዊ ምንቅስቓስ ዘዘውትሩ ዜጋታት ኣብ ዝሃብዎ ርእይቶ፣ ብስሩዕ ዘካይድዎ ኣካላዊ ምንቅስቓስ ኣብ ርእሲ እቲ ንጡፋት ክኾኑ ዘለዎ ተራ ኣብ ምጉዳል ክብደት ሰብነት፣ ምክልኻል ሕማማትን ምርሓቕ ካብ ሃሰይቲ ወልፍታትን ዓቢ ኣበርክቶ ከም ዘለዎ መስኪሮም። ኣብ ሰሙን ኣርባዕተ ሻዕ ትሬን ንገብር። ዝተፈላለዩ ዓይነት ሕማማት ከዓ ሳላ ስፖርት ዋላ ሓንቲ ሕማም የብለይን፣ ጸቕጢ ሽኮር የብለይን፣ ጸቕጢ ደም የብለይን፣ ሽኮር የብለይን፣ ኩሉ ሕማም ነጻ እየ። ወዲ 35 ዓመት ገለ ከለኹስ ጸቕጢ ደም ኣጋጢምኒ። ብነብሰይ ብጣዕሚ ከሳዕ ነይረ። ሚዛነይ ስጋዕ 97 ሚዛነይ በጺሕ ነይሩ። ኣብ ሰሙን ሰለስተ ግዜ እንዳጎየኹ ከምኡ ናይ ኣካላት ምንቅስቃስ እንዳገበርኩ ካብ 97 ሚዛን ናብ 85 ኣውሪደዮ። እዚ እውን ብቑዕ በቃ እኹል ኣይኮነን ምስ በለኒ ድሕሪኡ መይሰ ካብቲ ዝነበረን ብጣዕሚ መሊሰ ወሲኸሉ እቲ ስፖርቲ ሃር ናብ 80 ገጸ መጽየ ማለት እዩ። ሕጂ ኣብዚ ግዜ እዚ 77 ኣለኹ። እቲ ክብደተይ ካብቲ ጸቕጢ ደም ዝነበረኒ እውን ሙሉእ ንሙሉእ ተገላጊለ። ካብ ክረሻ ካብ ካልእ ዘይተደለየ ዓይነት ቅርጺ ኣካላት ማለት እዩ ሕልዋት ንኸውን። ዋላ እውን ኣመጋግባና ስሩዕ ክኸውን ይኽእል። ኣብዚ ሕጂ እዋን ንሪኦ ዘለና ጸገማት ናይ ጥዕና ሲ ብዙሕ ጸገማት ጥዕና ንርኢ ኣለና። እንድሕር ደኣ ስሩዕ ኣካላዊ ምንቅስቃስ ትገብር ኮይንካ ግን ካብ ዝተፈላለዩ ሕማማት ዘይተደለየ ሕማማት ከም ጸቕጢ ደም፣ ሽኮርያ ገለ ናጻ ክንከውን ንኽእል ማለት እዩ። ክቡራትን ክቡራንን ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ውድብ ሕቡራት ሃገራት ምሒር ጥሜት ኣጋጢምዎም ንዘለዉ ኣፍጋናውያን ንዝመጽእ ሽዱሽተ ኣዋርሕ ብውሕዱ 800 ሚልዮን ዶላር ህጹጽ ደገፍ ከም ዘድሊ ሓቢሩ። እቲ ጻውዒት ምስ ዘይትግበር፣ ብዙሓት ዜጋታት ኣፍጋኒስታን ብቐንዱ ድማ ቆልዑ ናይ ሞት ሓደጋ ከየንጸላልዎም ሕቡራት ሃገራት ስግኣቱ ገሊጹ ኣሎ። ንኣፍጋናውያን ግዳያት ጥሜት ንምርዳእ ኣቐዲሙ ዝተኣትወ መብጽዓታት ፍርቁ እውን ከም ዘይተተግበረ ጸብጻባት የረድኡ። ን20 ዓመታት ብዝቐጸለ ወተሃደራዊ ምትእትታው ኣሜሪካ ኣብ ከቢድ ቅልውላው ወዲቓ ዘላ ኣፍጋኒስታን ዝወሓደ ኣህጉራዊ ደገፍ ካብ ዝረኸባ ሃገራት ምዃና እዩ ዝጥቀስ። ኣሜሪካ ሚልዮናት ዜጋታት ኣፍጋኒስታን ብሕጽረት መሰረታዊ ጠለባት ህይወት ተጸጊሞም ኣብ ዘለውሉ፣ ኣደስኪላቶ ዘላ ኣስታት 9 ቢልዮን ዶላር ናይታ ሃገር ክትለቆ ዘይምኽኣላ ካብ ሓያሎ ወገናት ወቐሳታት ይመጻ ምህላዉ ይሕበር። ኣብ ኣፍጋኒስታን ተፈጢሩ ዘሎ ጸጥታዊ፣ ወተሃደራዊ፣ ሰብኣውን ማሕበረ ቁጠባውን ቅልውላዋት ሳዕቤናት ናይቲ ኣሜሪካ ካብ 2001 ክሳብ 2021 ኣብታ ሃገር ዘካየደቶ ወተሃደራዊ ምትእትታው ምዃኑ ይግለጽ። ሩስያ ንመጠን ፍርያት ነዳዲ ኣብ ዝሓለፈ ወርሒ መጋቢት ብ40 ሚእታዊት ከም ዘጉደለቶ ጸብጻባት ሓቢሮም። ብመሰረቶም ጸብጻባት፣ ሩስያ ንመጠን ፍርያታ መዓልታዊ ብገምጋም ብ700,000 በርሚል ከም ዝነከየቶ ተፈሊጡ። እቲ ስጉምቲ መቐጸልታ ናይቲ ኣብ ልዕሊ ሃገራት ምዕራብ ክትወስዶ ዝጸንሐት ናይ መልሰ ግብሪ ስጉምቲ ምዃኑ እዩ ዝግለጽ ዘሎ። ሃገራት ኤውሮጳ ብጉዳይ ኲናት ዩክሬን ኣመሳሚሰን ኣብ ልዕሊኣ ድሕሪ ዘጽደቖ እገዳታት፣ ሩስያ ናብተን ሃገራት ክትልእኮ ንዝጸንሐት ሰደድ ከም ዘቋረጸቶ ዝዝከር እዩ። እተን ሃገራት ኣብ ዋጋታት ነዳዲ ደረት ክገብራ ድሕሪ ምፍታነን፣ ሩስያ ንመጠን ፍርያትን ሰደድን መሊሳ ከም እተጉድሎ ምሕባራ እውን ይፍለጥ። እዚ ሩስያ ትወስዶ ዘላ ሰደድ ናይ ምቁራጽን ፍርያት ናይ ምንካይን ስጉምትታት፣ ኣብ ሃገራት ኤውሮጳ ከቢድ ሕጽረት ጸዓት ኣስዒቡ ከም ዘሎ ይግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን ሩስያ እትርከበን መሻርኽተንን ንመጠን ፍርያት ነዳዲ ዕለታዊ ብኣስታት 1.6 ሚልዮን በርሚል ከጉድልኦ ምዃነን ኣብ ዝሓለፈ ቀረባ መዓልታት ድሕሪ ምሕባረን፣ ኣሜሪካን ሃገራት ኤውሮጳን ኣብ ተወሳኺ ሻቕሎት ከም ዝኣተዋ ይሕበር። እቲ ስጉምቲ ዋጋታት ንምትዕርራይ ምዃኑ እኳ ይግለጽ እንተሎ፣ ነቲ ኣብ ኤውሮጳን ኣሜሪካን ተፈጢሩ ዘሎ ሕጽረት መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ። ኣሜሪካን ፊሊፒንስን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓበራዊ ወተሃደራዊ ልምምድ ጀሚረን። እዚ ሎሚ 11 ሚያዝያ ዝተጀመረን ክሳብ መወዳእታ ናይዚ ወርሒ እዚ ዝቕጽልን ልምምድ፣ ኣካል ናይቲ ሰራዊት ክልቲኤን ሃገራት ዓመታዊ ዘካየድዎ ንጥፈታት ምዃኑ ተገሊጹ። ኣብዚ ኣብ መሬት ፊሊፒንስ ዝካየድ ዘሎን ኣውስትራልያ እውን ተጸንቢራቶ ዘላን ልምምድ፣ ልዕሊ 17,000 ሰራዊት ይሳተፉ ከም ዘለዉ ተፈሊጡ። እቲ ልምምድ ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው እናኸረረ ኣብ ዝመጸሉ ዘሎ እዋን ይካየድ ብምህላዉ፣ ኣሉታዊ ሳዕቤናቱ ቀሊል ከም ዘይከውን ተንተንቲ ይእምቱ። በዚ ድማ ኣብ መንጎ ኣሜሪካን ቻይናን ዝጸንሐ ምትፍናን መሊሱ ከጋድዶ ተኽእሎ ከም ዘሎ ይጥቀስ። ምስ ኣሜሪካ ዝጸንሓ ወተሃደራዊ ዝምድናታት ንምድፋዕ ትሰርሕ ከም ዘላ እትገልጽ ፊሊፒንስ፣ ኣብ ዝሓለፈ ቀረባ ሳምንታት ኣርባዕተ መዓስከራታ ሰራዊት ኣሜሪካ ክጥቀሙሉ ከም ዘፍቀደት ይዝከር። ኣብ ሕቡራት መንግስታት ኣሜሪካ መጥቃዕትታት ፈኲስ ብረት ንቡር ተርእዮ ኮይኑ ኣብ ዘለወሉ እዋን፣ ትማሊ 10 ሚያዝያ ኣብ ክፍለ ሃገር ኬንታኪ ብዝተፈጸመ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ከተማ ሉዊስቪል ኣብ ዝርከብ ባንክ ዝተኻየደ መጥቃዕቲ፣ ፈጻሚኡ ደሚርካ ኣርባዕተ ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ምምሕዳር እታ ከተማ ኣፍሊጡ። መበገሲ ናይቲ መጥቃዕትን መንነት ፈጻሚኡን ንምልላይ መርመራ ይካየድ ኣሎ። ይኹን እምበር፣ እቲ መጥቃዕቲ መቐጸልታ ናይቲ ሕሰም መነባብሮን ብሕታዊ ዋንነት ብረትን ዝመንቀሊኡ ኣብ ሕቡራት መንግስታት ኣሜሪካ ክካየድ ዝጸንሐ ተደጋጋሚ መጥቃዕትታት ክኸውን ከም ዝኽእል ይእመት። ብመሰረት ጸብጻባት፣ ኣብ ኣሜሪካ ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ይርከብ። ኣብ ናይጄርያ ዕጡቓት ጉጅለታት ዝፈጠርዎ ጸጥታዊ ስግኣት እናዛየደ ከም ዝመጸ ይቃላሕ ኣሎ። እዚ ዝተሓበረ፣ ዛጊት መንነቶም ዘይተነጸረ ዕጡቓት ኣብ ዝሓለፈ ሰሙን ኣብ ዞባ ቤንዩ ኣብ ክልተ ቦታታት ብዝፈጸምዎ መጥቃዕትታት ናይ ዝተቐትሉ በርጌስ ቁጽሪ ናብ 74 ክብ ከም ዝበለ ኣብ ዝግለጸሉ ዘሎ እዩ። ነቲ መጥቃዕቲ ዝኾነነ ፕሬዚደንት ሙሓማዱ ቡሃሪ፣ ሓይልታት ጸጥታ ዘካየድዎ ስርሒታት ብምሕያል ንፈጸምቱ ኣብ ሕጊ ከቕርቡ ኣዚዙ። እቲ መጥቃዕቲ ዝተኻየደሉ ከባቢታት ኣብ መንጎ ብመጓሰን ማሕረስን ዝነበሩ ቀቢላታት ቀጻሊ ግጭት ዝረኣየሉ ብምዃኑ፣ እቲ መጥቃዕቲ ተመሳሳሊ ጠንቂ ዘለዎ ክኸውን ዘሎ ተኽእሎ ልዑል ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ኣብ ርሑቕ ከባቢታት ናይጄርያ ዝፍጸም መጥቃዕትታት ራስያን ጭውያን መብዛሕትኡ ናብ ትካላት ጸጥታ ክሳብ ዝበጽሕ ግዜ ከም ዝወስድ እዩ ዝግለጽ ዘሎ። ተኣፋፊ ሓበሬታ ዝርከቦ ሓያሎ ሰነዳት ቤት ጽሕፈት ምክልኻል ኣሜሪካ ፔንታጎን ልሒኹ ብምዝርግሑ፣ ኣብ ውሽጢ እታ ሃገርን ኣብ ስግረ ባሕሪ ንእተካይዶ ወታደራውን ስለያውን ንጥፈታትን ከይጸልዎ ከም ዝስጋእ ተሓቢሩ። እዚ ኣብ ዝሓለፈ መጋቢት ብመርበባት ሓበሬታ ዝተዘርግሐ ሰነዳት፣ ንስፍሓት ናይቲ ኣሃዱታት ስለያን ምጽንጻንን ኣሜሪካ ኣብ ልዕሊ ዕለታዊ ንጥፈታት ሓይልታት ምክልኻልን ኣሃዱታት ጸጥታን ሩስያ ዝገብርዎ ስለያዊ ምክትታልን ኣብኡ ዝተመርኮሰ ብዛዕባ ወታደራዊ ስትራቴጂ ሩስያ ንዩክሬን ዘቕረብዎ ጽጹይ ሓበሬታ ዘጉልሕ ምዃኑ ድማ ተቓሊሑ። እቲ ልዕሊ 100 ገጻት ዝሓዘለ ሰነዳት፣ ሩስያ ኣብ ልዕሊ ዩክሬን ከተካይዶ ናይ ዝወጠነት ወታደራዊ ስጉምቲ ሓበሬታ ዝሓዘለ ብምዃኑ፣ ኣሃዱታት ስለያ ኣሜሪካ ንሰንሰለት ኣሃዱታት ጸጥታን ምክልኻልን ሩስያ ክሳብ ክንደይ ከም ዝጠሓስዎ ዘጉልሕ ምዃኑ እዮም ክኢላታት እቲ ዓውዲ ዝገልጹ። ብተወሳኺ፣ እቲ ሰነዳት ኣብ ልዕሊ ላዕለዎት ወታደራውያን ኣዘዝቲ ዩክሬን፣ ደቡብ ኮርያን እስራኤልን ብዝተኻየደ ስለያ ዝተረኽበ ሓበሬታ ዝሓዘለ ምዃኑ ዝጠቐሱ እቶም ክኢላታት፣ ንምትእምማን መሻርኽቲ ሃገራት ግን ኣብ ምልክት ሕቶ ከም ዘእትዎ ኣረዲኦም። እቲ ላሕኲ ካብ ውሽጣዊ መዋቕር ፔንታጎን ከም እተፈጸመ ዘመልክት ሓበሬታ ከም ዘሎ ዝጠቕሱ እቶም ክኢላታት፣ እዚ ድማ ንድኻማት ኣሃዱታት ስለያን ምጽንጻንን ኣሜሪካ እውን ዘጉልሕ ከም ዝኾነ ሓቢሮም። ብዘይካዚ ሩስያ ነዚ ሰነዳት ከም መወከሲ ተጠቒማ ንዘለዋ ሃጓፋት ሓበሬታ ብምዕጻው ኣብ ኲናት ዩክሬን ዘለዋ ዕብለላ ክተዛይድ ሓጋዚ ምዃኑ እዮም ዘረድኡ። መንግስቲ ጫድ ኣምባሳደር ጀርመን ኣብ ውሽጢ 48 ሰዓታት ክወጽእ ከም ዝኣዘዘ ትማሊ 10 ሚያዝያ ኣፍሊጡ። መንግስቲ ጫድ ነቲ ጀርመናዊ ዲፕሎማሰኛ ብምጉዳል ስነ ምግባርን ዘይምኽባር ዲፕሎማስያዊ ዝምድናታትን ብምኽሳስ እዩ ኣባሪርዎ ዘሎ። እቲ ጀርመናዊ ዲፕሎማሰኛ ብዛዕባ ውሽጣዊ ጉዳያት ጫድ ኣነዓዓቢ መግለጺታት ክህብ ምጽንሑን ብመንግስቲ ጫድ ብተደጋጋሚ መጠንቀቕታ ከም እተዋህቦን እዩ ዝሕበር። መንግስቲ ጀርመን ብዛዕባ እዚ ኣብ ልዕሊ ዲፕሎማሰኛኡ ዝተወስደ ስጉምቲ ኣመልኪቱ ዝሃቦ መግለጺ ዛጊት የለን። ሃገራት ኣፍሪቃ ቁጠባውን ፖለቲካውን ናጽነተን ንምውሓስ ዝወስድኦ ዘለዋ ስጉምትታት ሓደ ካብ ቀንዲ መዛረቢ ዛዕባታት ኮይኑ ከም ዘሎ ተንተንቲ ህሉው ኩነታት ይሕብሩ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ እዋን ጥንስን ሕርስን ዝስዕብ ሞት ኣደን ህጻንን ንምግታእ ተራኩም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ምስ ሞያውያን ሰራሕተኛታት ዘትዩ። ነበርቲ ምምሕዳር ዞባ ማእከል መደባት ጥሙር መኸተ ንምድንፋዕ ልዕሊ 10 ሚልዮን ናቕፋ ኣበርኪቶም። ኣብ ኣፍጋኒስታን ንግዳያት ጥሜት ህጹጽ ሰብኣዊ ረድኤት ክለኣኽ ሕቡራት ሃገራት ጸዊዑ። ሩስያ ንመጠን ፍርያት ነዳዲ ኣብ ዝሓለፈ ወርሒ መጋቢት ብ40 ሚእታዊት ከም ዘጉደለቶ ተገሊጹ። ኣሜሪካን ፊሊፒንስን ኣቐዲመን ካብ ዘካየድዎ ዝዓበየ ሓበራዊ ወታደራዊ ልምምድ ጀሚረን። ናይዚ ሰዓት ዜና ቢዛዘም ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ መዓልቲ።